نخنات مدحان كربوسهم إيه بسانة فأبا حبوس للكل اليوم أقرن داوي كوك إيه نقوبة إيه مبرحتي أدم صلاة النور خربوسهم إيه أبلع لي جلازو دخن صغار يحارب ليرا آمين هللويا مزمور 133 إنه أحوات بعد حجرهم كنلي سناي كنلي تعملي وكمتي كفور زيتي أبرسي أبشحمي أرون نعطي ذا اللصوص والوليو እግዚአብሔር አበረከተኒ ወስን ዘላለም አዝዝይሞ ከምቲና ማኽራንቲ ወዝወን ተንዲያሞን ሃሌሉያ آمين هللويا መዝሙር 134 እነሆ አቱም ብለይቲ ኣብ ቤት እግዚአብሔር ተቆሙ ኩልኩም ባሮት እግዚአብሔር ንእግዚአብሔር ባርኽዎ ዳውኩም ናብ መቅደሱ አልዕሉ ንእግዚአብሔር ባርኽዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኽካ ሃሌሉያ آمين هللويا مزمور 137 أبتقارباتات بابلون تقمتنا نسيون ذكرنا خابخينا مسنقطاتنا أبتأبو زلو عبالات سقلنا اتهم زمارقنا مزمور كن زمور اللهم حتتنا واتهم ساقيتنا حدا مزمور صيون زمورنا إنا برخنا حقوس لمننا كما يكيرنا أمون إكزابير مزمور مسكانا أمدر قوانا خنزمرينا و يرساليم انت رسيعكس اتعمى سنقو زهار ملا يمانيتي إيدي تنكس و يرساليم انت زي ذاكركي حالفا كل حاقوسي انت زي ذاكركس مزمارك سعزئن ملحاسي أبتن حاقي تتابع و اكزابير بتا يرساليم ستحزت الله معالتي نطم أفرسوا كم مسرتا أفرسوا زبلوز نبر يدماويان أيترسع يوم بابلون نسقط عن ويخي بتزجبر كنا حنز فديك سبكا عود إيو نهزانات كيزو أبقى وحراس يمزوات لهم عود إيو هللويا آمين هللويا مزمور 138 بملل الباي مسكنك أقل معنا لقت مسكنا قازمنا قالك حالفا كل اسمك عبي غاي قامو مقدس كابي لقصة نسم كام سلسة القان حق خاني لها مسكنية بتاتسوع والله ما أتملس كالله يطلع خان النفس يبرتع غاير بيتها كلهم نقصات نري على تأكا سميحون كمسكن خيرهم كبر إجابير عبي يمو زعبا مقرتات إجابير كزمر يوم إجابير لعلي منتحتي رؤيو نعبون كابر حق يلي ما أخذ مكارا كوان تقول كون الصراحية وتقبرني إلكابرا صلاة تزرقح يمانيت إلكاون تدحنا إجابير كفصم الله إيو بيتا سقا خانزل ألمين برن تقبرا لو قايت حدقوا هللويا آمين هللويا مزمور 140 حدد ويتاي نبخا أوله كالتيف كامسألني كسواعك خلوه ندمس أيسأل بلو صلوتها كلميها خمعتان مرعال إيدي كمسوعة مشيت يخون ويتاي نعفي كثير قبرلو دك خنافر يحلو مس قبرت كي رسينت كي قبرسين لبينا كفعت هاي تزنبلو أنا ون كابت تعم بالعماين لا صادق يقعني لو هاتيو يزلفن زيت رأسيو رأسي أي إبايو صلت هاي قنا بإكيومي فردتهم بقدل نصدفو قالت هاي تعمو غانو سمعيوم كم تسب نمدر زتلوان زحرسون عسن تناقم وعب أفسيول تبتنه وإكزابير بيتاي عينتين بخائن أبخا وكلال لهم لنفسي أي تقعوا كابزت أود لي مساوديان كما فنترى قبرت إكي نحلوني أنا غحلف كلهوس رسي أنا مساودي يوم يودعو هاليلويا آمين هللويا مزمور 140 كلتان بعوتنا بإግዚአብሔር بدمسين بإግዚአብሔር ملላለሁ ጓሃይ ኣብ ቅድሚኡ እኽዑ ሽግረይ ኣብ ቅድሚኡ እነግር መንፈሰይ ኣብ ውሽጠይ ምስ ማሕመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠራ ሓብኡለ ኣብ የማን ጠምት እሞረ ዝፈልጠኒ የልዎን معقوبي سعنكو لنفسي قد زقبرلا يلبان وإكزابير نبخا أويخو نسخا معقوبي عمدري هياوان قدي إخا عب
ብዙሕ መከራ እየ ዘለኹ እሞ ኣብያተይ ስማዕ ሓይሎምኒ እዮም እሞ ካብ ሰጎግተይ ኣናግፈኒ ንስኻ ንስምካ ክማስስ ንነፍሰይ ካብ ማሰርቲ ኣውፅኣያ ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም። ሃሌሉያ አሜን ሃሌሉያ መዝሙር 146 ሃሌሉያ ነፍሴ እግዚአብሔር አመስግኒ በሕይወቴ ኩለኩን እግዚአብሔር ከመስግኖ ክሳዕ ዘለኹን ኣምላክሴ ቅዱስ እየ ብመሳለንቲ በቲ ክርዳ ዘይከ ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መልክዕያ ሓቀነውን ይጠፍእ ኣምላክ ያዕቆብ ረድኤቱ ተስፉ ካብ ኣብ እግዚአብሔር ኣምላክ ዝገበረ ሰብ ብፁዕ እዩ ንሰማይ ምድሪ ንዳሕሪ ኣብኡ ዘሎ ኩሉ ዝገበረ ንሓቂ ክሳዕ ዘለኣለም ምስሉ ምጥቃት ፍትሒ ዘውፃሎ ነጥብያትን ጌራ ዝድቦ ንሱ እዩ እግዚአብሔር ንሱራት ይፈትሖም እግዚአብሔር ንኣንቲ እውራት ይኸፍተን እግዚአብሔር ንዝደመኑ የምንዖ እግዚአብሔር ንፅድቃን ይፍቅሮም እግዚአብሔር ንስደተኛታት ይዕቅቦም እግዚአብሔር ንዘፍተማትን መበለትን ይዓሎም ንመገዲ ረሲዓን ድማ ይጥረወያ እግዚአብሔር ንዘለኣለም ይነግስ ወፅዮን ኣምላክ ሙሉድ ወለዱ ክነግስ ሃሌሉያ አሜን ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር ምውዳስ ሰናይ እዩ ጥዑም እዩ እሞ ምስጋና ይግባእ እግዚአብሔር ንየሩሳሌም ሓንስ ንስጁዳት እስራኤል ይእክብ ኣሎ ንልቦም እተሰፍሩ ይፍውስ ንቕሳሌም ይዝንን ብፅሪሖ ባኸርቲ ይወፅእ ይኹላቱ ቅዱስ መሙሰም ጎይታና ዓብይ እዩ ሓይሊ መፍትዑ እዩ ምስትዋዕል ወሰን የብሉን እግዚአብሔር መፍትታት ይደግፎም ረሲዓን ገና ኣብ ምድሪ የውድቑ ንእግዚአብሔር ብምምሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ንሰማይን በደበና ዝጐዱ ንምድሪ ዝናብ ዝዳሉ ናብ ኣኽራን ሳዕሪ ዘውቅል ነቲ እንስሳን ዝምህለሉ ጨጫውትን ኮኻትን ዝምግብ ዘመሩሉ ንሓይሊ ፈረስ ኣይብህጎን በጋር ሰብ ኣይክወስን እግዚአብሔር በቶም ዝፈርህዎ ንፀጉሩን ዝፅበዩ ይፈወስ መሃር መዓት ኣጽኒዑ ንደቅኻ ኣብ ማእከል ባሪኽዎም እዩ እሞ ወኢየሩሳሌም ንእግዚአብሔር ኣመስግኒ ወፅዮን ንኣምላኽ ክወድሲ ኣብ ወሰናት ከሰላም ይገበር ብስብሒ ስርናይ የጽግበኪ ትእዛዙና ምድሪ ይሰድድ ቃሉ ቀልጢፉ ይጐይ ንበረድ ከም ሰምሪ ይህብ ንኣሳሒታ ኸም ሓኹምሽቲ ይብትኖ ንበረዶ ኸም ርፍራፍ ይድርብዮ ኣብ ቅድሚ ቁሪ ኸመን ይቐውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት ይውሕዙ ቃሉን የያዕቆብ ስርዓታቱ ፍርድታቱን ንእስራኤል ነገር ንኻልኦት ኣሕዛብ ከም ዝፈቱ ኣይገበረሎም ፍርድታቱ ከዓ ኣይፈቱን ሃሌሉያ አሜን ሃሌሉያ መዝሙር 148 ሃሌሉያ እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብርሃት ከዋኽብቲ ኣመስግንዎ ኣቱም ናይ ሰማያትን ኣብ ልዕሊ ሰማያትን ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለኣለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዕሞኦን ኩልኹም ኣቱም ሓውን በረድን ኣስሒታን ግመን ቃሉ ተስልጥ ክብብላን ኣቱም ኣኽራንን ኮረቤትን ኩልኹም ፈረይቲ ኣእዋምን ፅሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣጉባትን ጎረዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኦ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32
إنه لما أبي يرسالين سمود بعض سبعين برد سبعين صادق نعم لا تصفر نصنع أسرار نصبنا برد من فسد سمعنا برو نتمسك ديابير مو كان كيرا أي مو كان جي ما من فسد سبعي سلنا برد من فسد أنا بيت مقدس مسح ولدنا يسوس عن كم ساعة قبل ساعة وسمع لما أبي دحافه نعم لهم كم دنا بلا بارك وبيتاين تنازم جلس بهان بخاسر من كبرت خون أكن من كبر زد على يوم الحنك عين تكبر يا صحيح خمسة ربها مباري خاب سلام تفان ويخاب لمسكان نجابير عملك يكون أمين أو كرسس عملكنا سيرا بهان من فس كل سن لمن كل سان سجدل كالونا أمين ክፍልታት ጸሎት እንሆ ቅድሚ ትቕኖ ፈራድኽ ቃውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ በብዝሒ ሓጢኣተይ ረዕድን እንቅጥቃጥን ኣለኹ ግን ከነፍሰይ ጌና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱም መሬት ኣብ መቓብር ኣይውድሶን እዩ ኣብ ሞት ከኣዝክሮ የልዎን ኣብ ገሃነውን ዘመስግኖ የልዎን እሞ ካብ ድቃስ ትህኪትኪ ተንሲኺ ናብ መድሕንኪ ብንስሓ ኦ ኣምላኽ መሓረንን ኣድሕነን እናበልኪ ተማሕፀኒ ስብሐት ለአብ ወልድ መንፈስ ቅዱስ አሜን። መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነፍሰይን ንጹር ዝኾነ ምኽንያት መሃለወክ ነይሩ ግን እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛነት ከዳዕን ስጋኺ ከለኺ እንታይ እዩ እቲ እትብልዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘሕፍር ፍርድኻ እስንብድ ነቲ ዘለዓለማዊ ፍርድኻ እምብርከኽ በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናውቃሕኩ ኦ ኣምላኽ ኣነ ገበነኛ እየ እሞ ይቕረ በለለይ እብል ኣለኹ ይዘን ወዘልፈኒ ወለዓለም ዓለም ኣሜን። ኦ ንጽሕቲ ድንግል ናብ ባርያኺ እቲ ቕልጡፍ ጽላል ረድኤትኪ ዘርጊሒ ነቲ ኣብ ሕለናይ ከም ማዕበል ዝገማጠል ክፉእ ሓሳባት ካበይ ኣርሕቕዮ ነታ ሓመምቲ ነፍሰይ ብኽንትነት ኣዝዩ ሃልዋታ ጠፊእዋ ኣሎ እሞ ናብ ጸሎትን ምንቕቃሕን ኣበግስ እያ ምኽንያቱ ንስኺ ቃሊትን ምሕረት ትልምናላይ ተኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ ኦ ጐይታ በዛ ለይቲ እዚኣ ንዓሞ በዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ እሞ ኣሜን። ኦ ጐይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋን ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ወሰናት ኩላ ምድሪ ስምዓና ኦ ጐይታ ንስኻ ኢኻ ካብዚ ዓሌቲትን ዘለዓለም ተድሕነናን ተዕቅበናን እሞ ኣሜን። ኦ ጐይታ ብሩኽ ኢኻ እሞ ፍርድኻ መሃረኒ ኦ ጐይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጐይታ ብሩኽ ኢኻ እሞ ክብርኻ ብርሃለይ ኦ ጐይታ ምሕረትካ ንዘለዓለም ይነብር ኦ ጐይታ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ይትንጸገኒ ኦ ጐይታ ንዓኻ በዲለየ እሞ መሓረኒ ነፍሰይ ኣድሕናን እናበልኩ ጽሊ ኣለኹ ኦ ጐይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይን ፈልፋሊ ህይወትን ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምጻእ ጸጋን በረኸትን ምስጋናን ብሓቅናትካ እዩ ኦ ቅድሚ ዓለም ዝነበርካ ንዘለዓለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግባእ ሎምን ኩሉ ሰዓት ንዘለዓለም ዓለም ኣሜን። ኦ ልዑል ጐይታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ጸጽብ ሓቅነትካ ድማ ለይቲ ለይቲ እዘንቱ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ተፈልዩ ዝተንስአ ምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ህያዋንን ሞታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሓደገልና፣ ኦ ጐይታ በደልና ይትጸብጽበልና፣ ኦ ጐይታ ኣበሳና ይቐረበለልና፣ ኦ ጐይታ ንሕሙማት ህዝብኻ ብፅሓዮም እሞ ምንቲ ትቅዱስ ስምካ ኢልካ ፈውሶም። ኦ ጐይታ ንሕሙማት ህዝብኻ ብፅሓዮም እሞ ምንቲ ትቅዱስ ስምካ ኢልካ ፈውሶም። ኦ ጐይታ ንሕሙማት ህዝብኻ ብፅሓዮም እሞ ምንቲ ትቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ዓረፍ። ኦ ካብ ሓጢኣት ንፁህ ዝኾንካ ጐይታ መሓረና። ኦ ካብ ሓጢኣት ንፁህ ዝኾንካ ጐይታ ርድኣና፣ ልማንና ኸ ተቐበለልና። ክብርን ምስጋናን ብፍጹም መዓር ቅድስና ንኣኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኦ ጐይታ ብቕዓት ግበረና ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና ስምካ ይትቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና ከምቲ ሓሪናሎም በደልና ኣብሳና ሕደገርና ካብ ክፉእ ኣድሕነና እምበር ፈተና ይዘትወና። መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኣዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልና ከድንግል ኢኸ ብስጋኹን ድንግል ኢኸ ያድ እግዚኣብሔር ጐይታ ሰራዊት ሰላም ለከለኹ ንስኻ ንስበረኽቲ ኢኸ ፍረ ማህፀንኩም በረኺቡ ኦም ተጸጋ እግዚኣብሔር ምስያኸ ውስ ደስ ይበልኪ። ሓጢኣትና ንኽሓድገና ነፍቲ ወድኸ ኢየሱስ ክርስቶስ ምንታና ምሕረት ለምንልና ኣሜን። መእተው ጸሎተ ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲተ ኣምላኽ መድኃኔ ዓለም ስለ ዝወለድክናን መጺእ ከዓ ነፍስና ስለ ዘድሓነና ንመስግነኪ። ኦ ጐይታና ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሐዋርያት መበሶም ንሰማዕታት ኣኽሊሎም ንጻድቃን ዕልልቶኦም ቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ንበስር ነኽብሮን ንሰግደሉን ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። አሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጐይታ ብኢየሱስ ክርስቶስ ዓለም ከይተፈጠረ ምስ ህሉ ብዝኾነ ወልደ ኣብ ዋህዱ ንኣምን። ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ በመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሻልሻይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ ንመንግስቱ መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ ኢለሉ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን። ኦ ጐይታ ጸሎትና ሰሚዕኻ ሓጢአትና ክደገልና። ክሪያ ላይሶን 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 Kriya laison, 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 Kriya laison.
ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ቅዱስ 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 እግዚአብሔር ጐይታ ሰራዊት ሰማይ ምድርን በብርሃን ንግሥኻን ሙላት እየን ኦ ንኹሉ እትመልኽ እግዚአብሔር አቦ መሓረና ኦ ጐይታ ሰራዊት አምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልና ወኣምላኽ ኸዋና ሕደር ንበለትና የሁኔታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ ብዘይፍላጥን ዝሰራሕናዮ ስውርን ጉብልን ዝኾነ ኃጢአትና ምንቲታ ብለኛ ስመ ቅዱስ ስምካይንካ ኦ ጐይታ ይቕር በለና ኦ ጐይታ ከም ምሕረትካ ዳእምበር ከም ተግባርና ሰማያት ነበር አቦና ስንካይ እንግዲህ ስራት ተጻፈ ከመጣ ሰማይኩም ለማባል ይሁን ሐለፍ እንጀራና ለማህ ኦጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቓል ብሓሳብ ይኹን ብኩሉ ሕዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምትቲ ቅዱስ ስምካ ኢልካ ተዓረቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ኸዓ ናይ ሰላም መልኣኽካ ለኣኸልና ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጌታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብሪ ውዳሴን ግርማን ዘለካ ማዕሪኻ ዝኾነ ወሃብ ህይወት መንፈስ ቅዱስን ምስጋና ይግባኣካ ሕጂ ንዘለዓለም ዓለም ኣሜን። ነፍሲ ወከፍ ሰዓት ዝፅለእ ጸሎት ኦ ጐይታ መሓረና ምሕረትካ ናብዝሓልና ኦ ኣብ ነፍሲ ወከፍ ግዜን ሰዓትን ኣብ ሰማይና ምድርን ብኽብረት ስገደልካ ክርስቶስን ኣምላኽና ብዓልነዊዕ ትዕግስትን ብዙሕ ምሕረትን ብሰናያተ መልኣኻ ርኅሩሕን ነቶም ኣነ ዝቐዳማዮም ሓጢአተኛታት ትምክር ንሓጥብ ንስኻ ተመሊስ ብሂወት ክነብር እምበር መቱ ዘይትደሊ ንትፅበዮም ዘሎ ተስፋ ሰማያት ክረኽቡን ኩሎም ናብ ድሕነት እትቀድም ኦ ጐይታ ኣብዛ ሰዓት እዚኣና ኩሉ ሰዓታትን ልማንና ትቐበል ህይወትና ቃንዓልና ትእዛዛትካ ንክብር ንርሓና መንፈስና ቀድስ ስጋናን ሓሳባትና ነንጽህ ትምኒትና ምስመር ሕማምና ፈወስ ሓጢአትና ሃደገልና ካብ ኩሉ ክፉእ ሓዘን ስቃያት ትበርዳእና ህልውናን ቅንዕቆ ቅዱሳን መላእኽትኻ ሃልወና ናብ ውህደት እምነት ከነመርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ንበፅሕ ዓድለና እስኻን ዘለዓለም ርኹ ኢኻ ኣሜን ጐይታ
وعات ولنا مسكنا خمزينا خمسلب سمعت نبر أبونا سمعت نبر أبونا سمكاي قدس نصات انت وشكا خمتا سمعي كم الجماع مدريخون نعلة نجيرانا لما خبرنا نحن نزودلنا بدلهم تحرمنا لنا سمح لقرنا كوكفاد احنا نبرا فتنا يتتونا من قستين حايلين كبرنا نزل على ما فاهم وامين أدينا بسم مريم نعقل سقبير الملاح سلامتا سلام لك الأخو بحنا خدن قل يخي وسيهم نقل يخي أدد فيه وإذا سلام لك الأخ سقاين صلختي يخي فلما حسنكم برخيه ومن تتقى جاير مساقي وسجس بارك حياتنا حرقلنا نفتو دخي يسكر سوش من تانا محيلا منا سلام لك مريم أمن مجنري تندرسنا عند الوعري تأمر زينا نجرنا تكنيت راسنا تجيتكن على سجوا الوالي مكان انت عاسيو لإግዚአብሔር አተ በእንተ ኩሉ ዘገብር ረስም ዋኖሮፍልተ ማርያም ዘተያዘኒ ታሰኑ ዘችቤት ማርያም ዘቶክስ ክርስቶስራን በዘክም መለከቱስ ለይማንሽ መለቱን ሰላም ለተዘጋጅ ተስጋጊ መካነ ፍስሐ ኑዛዜ ሀበኢረ የወለልሃ ወይሄል የወለተካዜ ሰላም ለፍልሰተ ስጋጅ እግዚአብሔር ዘባረካ ዋላ በክብራ ፍልሰተ ሄኖክ ወልደ ባረካ ሰላም ለፍልሰተ ስጋኪ ዘይቀብል መጎስ ወዘይነጽህ ባህረ ተወድሱ ሰላም ለፍልሰተ ስጋች ዛበት በተስባ የእንፍልሰተ ኤልያስ አርቆለ ሰላም ለፍልሰተ ስጋች ውስተ ለበሰ ዘይታለየ እንድትታጸፍ ጸጋ ወትለብስ ማርያም ዘጋጅ ዘተመሰለ ማውሬታ ፕረሞት አቆኑ ሶበነተ
ሰላም ለፍልሰተ ስጋሽ ስቡሃ ዘተሰብሃ እምነ ፀሐይ ወወር ስነ ስብሐቲሁ አብርሃም ስጋት ለሊቀ ካህናት ዘአደሙ መስዋዕተ መድኃኒት ያይር ቅድስተ ቅዱሳን ለመልአከ ሞት መልአከ በቀሉ ተከሪሞ ሚመተናወዩ ወሚመተናሞ ማለትችማርያም አምላካቶም ተስጋት ማለመት ታላፊ ወሰአውደ ኪሩብ ተሃሉ ዘያቅባ ሱራፊ ማርያም ስብሕት እመጽእያ ዘወርኃዊ ናሁ ለዘሰሙ ወሰባይረ ጽልመተ ጸሐፊ ባህረ ንስች ወትረሺ አያድፍን ማርያም ዝክርሽ ለትውልድ ታይተምሰበረ ማርያም አጥባነ ምድር ኩሉ ወብጽሕ ሰላም ለፍልሰተ ስጋኪ እግዚአብሔር ዘተዋሃዳ ወተካፈለ ክበዳ ወለሰያን ያበውው ጋዳ ሰላም ለፍልሰተ ስጋች እግዚአብሔር ዘአልዓሎ እምልሰተ ኤልያስ ነቢየ ሴሎ ውስተ ብሔረ ጽግስ ደኒ ማርያም በክንፈ አውሎ ለብርሃነ ወበጤና እዝየገነኒ ሞዚቅ የንን ኩሉ ሰላም ለፍልሰተ ስጋክ በሰዋስወ ብርሃን ምጡቅ ከመ ትኩንዮሙ እመለሩሃን ደቂቅ ተሳየጥኒ ማርያም በነዋይ ሳይደች ጽድ ከመ ይሰታ አመለ ተፍጥረት ወጻግ ዘመዳይዋ በክርየ ጸሪቅ ሰላም ለፍልሰተ ስጋች ውስተ ብሔር ሱር እንተ ቸንያሃ ወገበርያ እግዚአብሔር ማርያም ብህኒ ማይሰር ምድሪ ሶር ሰበክሩን ግዘተጻትምር ኢሳነች አግቶ ላትገም ሰላም ትንሣኤ ስጋች ለትንሣኤ ክርስቶስ መንታ በሰያው እንግረባ ውስቴታ ትቺ ክደኒ ማርያም ርግበ ፍራታ ሰውረኒ ማናመፊ አረ ይከውን ሀተታ ማሪታየ ብብል ዘነስማት መጸንታ ሰላም ለእርገተ ስጋች ዘተወጥነበቱ እርገተ ቅዱሳን አበው ዘባቤች ታፍ ለሊቀ ካህናት አሮን ማርያም ሱቅ ክርስቱ ስሙረይቁን በልብስሽ ሰላይሎ ታይቱ
ከናፍር ወዳሴ ዝንቶ መብሰፍር ስትችል ግን እንተቶ ተሳፍር ዘአጽሞ ዘይር ሶበሰር አሜን ተቀዲም መብሰፍር ስትችል ምርን የሞ ትለኪ ማርያም መራቱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ታቦቱ ወቅሰው ዝብር ኃላፊ ሽያክ ይፈቱ أدينا عبد السنجل مريم كم تم كن محجي نود خزم مالك كلام مالدنا كم تم زلمون كلام دمنا برغت كي رديت كي ما مسكولنا يكون صومنا أملاخنا إسرا تقبلنا بسلامة جميلك سلامة فتمنا أموداتو دما إصام زيح تهاويات كم زملس كلام حتنا زملس حساب لبنا زسمر دلتنا زمالد دما قبلنا ما عطا محرتا ودلنا سمعتنا برابنا سمعت ربنا اسمك يقدس اسمك حاكم بارسمائكم نعز ودنا كفار لنا برفتنا يتدون من قسطنا كبرن لا قدس يوم سياحون السلام نسخي كمان سيبفتي فكرتم ومن تسقى جابير مساخي أوفيس تدسلكي عقدنا سبيلنا نفتو دغ يسوع كريستوس نتانا حرات لمن الماء كم بحدش كل نزهر እግዚአብሔር አደጎታና መድኃኒና ኢየሱስ ክርስቶስ ንልሙና ለና ንውሓት ለይቲ ስለዝሓለወና ነመስግነለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት አብጽሕና እዩ ሙሉእ መዓልቲ ድማ ኩሉ ብክብሪ ሰላም ብጥዕናን ክሕልወና ንህዝቡኻ ብሓይሊ መላእኽቱ ክሓፅርን ንልሙና ኣለና ነዚ ኩሉ ግብሪ በረኸት ስልጣን ዘሎ እግዚኣብሔር ኣምላኽና እዩ ስል ህዝቡ ብሓይሊ መላእክቲሁ ዘለ ኩሉ ግብሪ በረከት ስልጣን የበቱ እግዚአብሔር አምላክነ السماوات نبر ربنا سمك يقدس መንግሥትህ ትምጻ ፈቃድከ በምድር በሰማይ ከምድር ምድርህን ናይበት እንጀራና በማህበርና ንሕና ንዝጎደሉና በደሎም ክንዝሓድግናሎ በደልና ወሰናሕ በደልና ካብ ክፋ ድሕነና በላ ፈተና ይገጥመና መንግሥትን ሓይልን ክብርን ንዘለዓለም ናትካ እሞ አሜን። ወዴናት ድንግል ማርያም ናይ ቅዱስ ገብርኤል መላክ ሰላምታ ሰላም ለክለኹ በእናትህ ድንግልህ ሥጋህን ድንግልህ አደ እግዚአብሔር ጌታ ሰራዊት ሰላም ለክለኹ ንጽሕፋነ ስብረትህ ፍረማፀን ክንድርኹ ወይ ምልዕተ ጸጋ እግዚአብሔር ምሳሌ ወይ ብፅቱ ደስ ይበልኪ ኃጢአትና ንኻድግም ናፍቲ ወድኺ ኢየሱስ ክርስቶስ ምንታና ንኽገነበልና አሜን። ንኹሉ እትሕዝ ጎይታ ንውሓት ለይቲ ዝሓለወና ንስኻ ኢኻ እሞ ምሉእ መዓልቲ ድማ ብኩሉ ሰላም ምድሓንን ከም እንውዕል ግብረና ንኹሉ እትሕዝ ጎይታ ርህሩህ መራሒ መልኣክካ ስለደልና ከም ዕብየት ፍቕርኻ ይቕርበለልና ከም ብዙሕ ምሕረትካ ድማ ኣበሳና ደምስስ ካባና ንሓደ እኳ ካብ ጸጋኻ ውፁን ፍሉይ ናይ ትግበር ምንትቲ ኣብ ልዕልና ዝተሰኒ ዓብዪ ስምካ ኢልካ ይቕረበለልና ኣይትሕደገና ኣብ ቅድሜኻ ናብ ቅድምሶስ ወድኻን ሞጎስ ክንረክብ ሃበና ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለዓለመ ዓለም ኣሜን። አሜን።
ቅዱስ ማደርካ ዝኾነ ዳራሽ ክማል ተዛዕደርካ ናንስኻኻ ምስጋና ቅድስና ኣንሓሰብ ናይ ሰርክ ምስጋና ዑንፍየርካ ንስኻ ናይ ኩልና ጥንታን ድማ ንተቐበል ሰማም ጽርካ ንሰውዕ ሰናይ ጨነማ መዓዛ ብእምነት ሃበና ንኩልና ዘይንጭነቕን ብዘይሽዕረትን ብዘይማርቀፍን ሃሉ ነጋርና ካብ ምድልዓስ ኣዴትና ድማ ካብ ንምዓት ነፍስናም ካብ ናይ ሓጢኣት መታድሕን ብጸሎት ኩለንተን ካብ ፍጥረት ዓለም ዘስመሩኻ ምስተን ባእኻ ብድሓን ሓዊሰና ብሓደ ወድኻ ምስ ንስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ولا عالم آمين بنت سلاسيك بنت سلاسيك بنت سلاسيك بنت لاويك بنت ردتك بنت تثبتك بنت ردتك بنت محيصنا زصورك بنت عدويا لقصصك بنت عدويا لعقفاك بنت عطباتها لحسناك بنت كنافرها لساماك بنت زمانا زعزلك بنت عقارها لصصوى مسكيك بنت قزرتك بنت تنكاتك بنت صومك بنت إقامك بنت تهزوتك بنت صفاتك بنت زسلبو كلعنك بنت قصتك بنت ورعتك بنت كنوتك بنت سكلاتك بنت موتك بنت ركزة قبوك بنت وزة دابك بنت جنزتك بنت زهرك بنت بكايا لإنك بنت حزنا لإنك بنت قعرا لإنك بنت تنسعيك بنت إرقتك بنت سقاك
ودمك بتداجم مصعاتك بتداجم مصعاتك بتداجم مصعاتك እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐከነ እግዚኦ ተሳሃለነ ዘወረድከ ሰማይ በእንቲአነ አምላክነ ወመድኃኒነ ክርስቶስ ዘወረድከ ሰማይ በእንቲአነ ስማነ አምላክነ ወመድኃኒነ ዘወረድከ ሰማይ በእንቲአነ አምላክነ ወመድኃኒነ ክርስቶስ ዘተሰማይከ ቅድስት ድንግል በእንቲአነ ስማነ አምላክነ ወመድኃኒነ ዘተወለድከ እማርያም በእንቲአነ አምላክነ ወመድኃኒነ ክርስቶስ ዘሰቀልከ ውስተ ሲኦል በእንቲአነ ስማነ አምላክነ ወመድኃኒነ በተጠለብከ በአጽርክ በእንቲአነ አምላክነ ወመድኃኒነ ክርስቶስ ዘተከደንከ በዘበለሶን በእንቲአነ ስማነ አምላክነ ወመድኃኒነ ዘተገዘብከ አፈ ሰሙን በእንቲአነ አምላክነ ወመድኃኒነ ክርስቶስ ዘተቤርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ዘንህከ በመህቅ በእንቲአነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ
ومدعانينا زتتعمق بيوردانوس بنتيانا أملاكنا ومدعانينا كريستوس كأربع وانت وأربع ليلة بنتيانا سمعنا أملاكنا ومدعانينا ذات مكان بقدام بنتيانا أملاكنا ومدعانينا كريستوس زارك عواليات بنتيانا سمعنا أملاكنا ومدعانينا زعم سوسك واستعلم بيتيانا أملاكنا ومدعانينا كريستوس زمانك على وليد بيتيانا سمعنا أملاكنا ومدعانينا زعتك إراديك بيتيانا أملاكنا ومدعانينا كريستوس نعزوك عيود بديان سمعنا أملاكنا ومدعانينا زعسروك دريت بنديانا أملاكنا ومدعانينا كريستوس زعوك كما بديان سمعنا أملاكنا ومدعانينا زسرك كما بديان أملاكنا ومدعانينا كريستوس زعتموك وزعم بديان سمعنا أملاكنا ومدعانينا زتأخوك متعيتك بيتيانا أملاكنا ومدعانينا كريستوس زسلبوك كدانك بديان سمعنا أملاكنا ومدعانينا لك بيتيانا أملاكنا ومدعانينا البسوك قلم نزل بديان سمعنا أملاكنا ومدعانينا زاد قرارك
ነፍሰከ በእንቲአነ አምላክነ ወመድኃኒነ ክርስቶስ ዛዘገጸሉከ አክሊለ ሦክ በእንቲአነ ስምዐነ አምላክነ ወመድኃኒነ ዘአጽሩከ መስቀለ በእንቲአነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ አምላክነ ወመድኃኒነ ክርስቶስ ዛሰዩከ ቢአዘ ምስለ ሞት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘታገሥከ ጽልመተ በእንቲአነ አምላክነ ወመድኃኒነ ክርስቶስ ዘድንከ ሞተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ አምላክነ ወመድኃኒነ ክርስቶስ ዘአዋዝከ ደመ ወማየ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአውረዱከ መስቀል አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝክር በእንቲአነ አምላክነ ወመድኃኒነ ክርስቶስ ዘተንሣእከ በሣልስት ዕለት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ
ومدانين ክርስቶስ ዘድግየንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር አምላክነ ወመድኃኒነ ክርስቶስ ወካዕበ ነፍስሁ ቃለ ንግሥተ ኩለነ ማርያም እምነ ወእሙ ለእግዚእነ ወለሃይነ ኢየሱስ ክርስቶስ ንስእሎነ ሐስስና ሰበቆን ወዲስ ተአምሪሃ ብዙ ለመጸባዖት ንጉሥ ለትነብሩ ተንሥኡ ለታረመሙ አውሶማ በቃለ ስብሐት ጸውቆሙ ወአርትሙ ተአምረ ድንግል ከመ ትስምዕ ጸድዩ ቅድመ ሰላም ለቅድስት ድንግል መዓሰአብ ወእመ በግዑ ማርያም ቡርክት አንቲ ማርያም ሰነታ አንቲ መድኃኒተ ኩሉ ዓለም ዛመትጌ በጽራህከ ተማኅፀነ ነፍስ አምላክነ አዝየ ኩሉ ማረነ ወልዋሕድ ኢየሱስ ክርስቶስ ተሳለነ ወጰራቅሊጦስ መንፈሰ ጽድቅ ስረይ ለነ በጊዜ መጋቢ ወሐዘን እስመ ዘእንበሌከ ባርከ ይናብር ጻድቃንሰ ምግባሮሙ ትምህሮ ለነሰ ለለዓልብነ ምግባረ ሰናይ ለእመ መሃከነ ውእተ አሚረ ትሰማይ መንፈስ ቅዱስ መሐሪ ተዘከረነ በስምከ
تذكرنا بصدقك سماد ولا كان عارفنا معري حريات الناس تسري علينا وقت ما نفسنا وسقانا نفس والذي عليه Christos is out for Hallelujah, Maria, ليس يوكم Yeah.
نفسي وسري كل هدياتا سمعي صلوتنا وسيلة لا سمعي صلوته وسيلة توكل في ملعنه
ከመኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወፀሪ በእንቲአነ አረድዎ ወገመድዎ ወዘረቡ ስጋው ከአመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አደረ መንግሥተ ክብር ወረሰ እግዚኦ ሳይለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት እቶሙ ለመላእክት ንወንስግድ ኩልነ ሀበ ማርያም ማእከኒ አባ እንሳብ በረከት በእንተ ሰላማ በቅድስት ቤተ ክርስቲያን እንሳብ በረከትከ ከሰላምነ ሊቀ መላእክት ሚካኤል ስአል ወጸሊ በእንቲአነ አይርግ ጸሎተን ቅድመ መንበሩ ለንጉሥ ገብርኤል አብዘራ ለማርያም ወይቤላ ትወልድ ወልደ ወይነግሥ በቤተ ያዕቆብ ለዓለም ወርቦ ማህለቅ ለሰላሙ እንዴ አየ ሰናይ ትርግየ ማዛቡሃ ከመቆል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም በአብ ወሰላመ ወልድ ወሰላም መንፈስ ቅዱስ የሃሉ ማእከልክሙ ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ ያሉ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ በመስጊድ ወላቱ መንፈሳም ታሰባት እስመ ማምላኪት ድንግልናተ አክሌቲ ዛቲቲ ትንቢተም ለነቢያት በተስብከተም ለሐዋርያት እሙም ለሰማዕታትም ለመላእክት ላት የደሉ ክብር ወስብሐት ወለወልድ
አምልኮ ወስግደት በምድር ወደ ሰማያት ወበቀላት ለዓለመ ዓለም አሜን። ቅዱስ ገብርኤል እግዚእነ ማርያም ንጉሠ አምላክ ሞገሰ መስቀሉ አንተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ያሉ ማእከለነ ማእከለክሙ ቤተክርስቲያን
ማረነ ክርስቶስ በእንተ ሚካኤል ማረነ ክርስቶስ በእንተ ሚካኤል ማረነ ክርስቶስ በእንተ ሚካኤል ማረነ ክርስቶስ ማረነ ክርስቶስ በእንተ ሚካኤል ማረነ ክርስቶስ ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ መላእክት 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 ማረነ ክርስቶስ በእንተ ነቢያት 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 ማረነ ክርስቶስ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ በእንተ ሐዋርያት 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 ማረነ ክርስቶስ በእንተ ሰማዕታት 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 ማረነ ክርስቶስ በእንተ ጻድቃን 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 ማረነ ክርስቶስ በእንተ ሰንበት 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 ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ ማርያም ዛሬለነ ማርያም ለለሳቱ ተግባረ ለወልድኪ ማረከንቱ ኩሎ ማልቱ ወኩሎ ሌሊት
ኃጢአት ዘገበነ በተአምከ እግዚኦ አውርድ ምሕረትከ በላዕሌነ ተመኔነ ለኩሎም ሕዝበ ክርስቲያን ሳብዲከ ወአማዲከ ሳቡነ ተምኔዮ ጳጳሳቲነ መቃገዝ ክሪትነ ኤርትራ ሀገር መካንነ ደብረ ሰላም መድኃኔዓለም ጌታናን አምላኽናን መድሓናን ኢየሱስ ክርስቶስ መሓሪ ኢኻ እሞ መሓረና ይቕረ በሃሊ ኢኻ እሞ ኣምላኽና ይቅር በለልና ጾምና ጸሎትና ምህልላና ኣምላኽና ኣብ ቅድሚኻ ቅቡል ግበረልና ብእምነት ተመሊእና ብቅዱስ መንፈስካ ተመሪሕና ኣብ ስነ ምግባር ተቆሪንና ክንጾሞ ክንጽልዮ ኩሉ እግዚኣብሔር ኣምላኽና ንስኻ ሓግዘና ኣብቲ ነጉድሎ ምልኣት ኣብቲ ንጋገዮ እርማት ኮንካ ኣምላኽና ኣብቲ ንደኽሞ ድማ ሓይሊ ሃበና እጾም እዚ ኣምላኽና ሕቶና ዘምልስ ሓሳብ ልብና ዘስምር ድልየትና ዘማልእ እንደልየ ኩሉ ድማ ኣምላኽና ሰማያውን መንፈሳውን ዘለዓለማውን ክኸውን ድማ ንስኻ ሓግዘና ንዓለም ሰላም እዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ፃነን ዓልና ተጨኒቆም ዘለዉ ርህወሎም ጠምዮም ፀምዮም ዘለዉ ምስዓልና ኣብ ስጋ ኣብ ነፍሲ ተኣትርፍትሓልና ፋሕ ዝበለ ኣክበልና ኣብ ፀባ ኣብ መከራ ኣብ ሽግርን ዘለዉ ድማ መሰርሖ ፍጠረሎም ወሊድና ንዕብዮም ዘለና ኩሎም ድማ ኣምላኽና ባርኸልና ንዓኻ ዝኾኑ ግበረልና ኣብ ወፍሪ ዘለዉ ድሓን የትወልና ኣብ መገሻ ዘለዉ ድማ ኣምላኽና ካብ መገሻኦም ድሓን ምለሰልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ተሕልምናሎም በደልና ሳሕደገልና ካብ ክፋል ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣዴና ስለ ማርያም ናይ ቅዱስ ገብርኤል መላ ሰላምታ ሰላም ለከለኹ ብሕልማኸ ድንግል ለኺ እስካሁን ትገለኺ الدنيا يتراوي سلام لك انسان سبرتي خبرنا حتى نكون برحمة تذكر دي علم زاشدة والحياتنا حالنا فتوى جهيز كرسوس من تانا جهيز كرسوس من تانا محرد لمن لنا أمين ስሉስ ቅዱስ መሃከነ ስሉስ ቅዱስ ተሰዓን ጸጋ ዝተመላእኺ ኦ ድንግል ማርያም ደስ ይበልኪ እግዚአብሔር አንስቲ ብርክቲ ክርስቶስ ወድኸ ለምንልና ቅዱስ ንአብ ወልድን መንፈስ ቅዱስ ክብርን ምስጋናን ይኩን ለምን ኩሉ ሰዓት ዘለዓለም ዓለም አሜን። ለኩል
نزن سراتكم تريودولون كل بزاعت نبياتن صادقان دلي جنا خاي راي نزن سراتكم سمع ذلك سمع دلي جنا خاي سمون ناتاتكم بنازر يادلو عندكم من سمع ذلو أيضاكم لصاصي ذلك كامل كما تعطوهم قال كل سون جلك كنسن عن كنسر عن سرت كل سام بقعات جبرنا እግዚአብሔር ብርሃን ገጽ ካብርሃልና ካብቲ እቶም እኽሎምን ወይኖም ዝበዝሕ ዝሕጎስዎ ኣብሊፅካ ኣብ ልበይ ሓጎስ ግበርካ ኣንበርካ Sa
كل ጊዜ ረብ ዓለም አምላኽ ይቅር ይበለልና ጸሎትና ምህላና ይቀበለልና ንጽድቅ ላይ ምሪ ዓድለና ቅዱስ ቃሉ ክንሰምዕ እዛና መንፈስ ክፈተልና ቃሉ ሰሚዕና ንምግባር ድማ ብሓይልኻ ደግፈና ሰላም ካብ ዝሓልና በረኸት ኣዴና ቅድስት ድንግል ማርያም ክፈለና ንበል ኣቡነ ዘበሰማያት ኣብ ሰማያት ይነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ሳና ይሕደገልና ካብ ክፋ ድሕነና እምበላ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ብሕልና ከደንግል ኢኺ ምስጋሁን ንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻወነስ በረኽቲ ኢኺ ፍረ ማሕፀንኩም ብሩኽ እዩ ኦም ተጸጋ እግዚኣብሔር ምሳኺ ወፍሲ ደስ በልኪ ሓጢኣትና ንኽሓድገና ፍትወት ኢየሱስ ክርስቶስ ምንታና ምሕረት ለምንልና ኣሜን። መንግስቱ ጽድቁን ተወፍየ ተበስቶ ወፍየኒ ወፍየካ ኣለኹ ዲያቆን ካብ ወንጌል ማርቆስ ዝንገር ቃል ባርክ ንክብረ መንግስትን ዘለዓለም ዓለም ክብሪ ምስጋና ንዑ ይኹን። ወንጌል ማርቆስ ምዕራፍ 9 ካብ ቁፅሪ 2 ክሳብ 9 ድሕሪ 6 መዓልትኻ ኢየሱስ ንጴጥሮስን ያዕቆብን ዮሃንስን ወሲዱን በይኖም ናብ ነዊሕ ከረን ኣደየቦም። ኣብ ቅድሚኦም ውን ተለወጠ፣ ክዳኑ ድማ በርሀ። ኣብ ምድሪ ሓፃቡ ከምኡ ገይሩ ከፃዕዱ ዘይክእል ኣዝዩ ፃዕድወ። ኤልያስን ሙሴን ድማ ተረኣይዎም ንሳቶም ምስ ኢየሱስ ይዘራረቡ ነበሩ። ጴጥሮስ ከዓ ንኢየሱስ መሊሱ መምህር
ኣብዚ ምንባር ንዓና ፅቡቕ እዩ ሰለስተ ዳስ ክንሰርሕ ሓደ ንዓኻ ሓደ ንሙሴ ሓደ ከዓ ንኤልያስ በሎም ሰንቢዱ ነበረ እሞ እቲ ዝብለ እውን ኣይፈልጦን ነበረ ደመና መፂኡ ኣገልግሎም ካብቲ ደመና ከዓ እቲ ዘፍቅሮ ወደይ እዩ ንዕኡ ስምዕዎ ዝብል ድምፂ መፀ ብኡ ግልፅ ኢሎም ተጠመጡ ከዓ ብዘይ ኢየሱስ በይኑ ምሳታቶም ሓደ እኳ ኣይረኣዩን ካብ ከረን ክወርዱ ከለዉ ድማ ወዲ ሰብ ካብ ምውታት ምስ ተንስአ እንተዘይኮይኑ እቲ ዝረኣይዎ ንሓደ እኳ ከይነግሩ ኣዘዞም እቲ ሰምዕ እዝኒ ዘላቶ ይስማዕ ንኣመን ቃለ ቅዱስ ወንጌል ሽዳን ዘነግ መስዋይ ዘሰርቅ ዘነገሮም ጂና ኣምላክን መድኃኔ ኢየሱስ ክርስቶስ እንድህረ ትንሣኤሁ እሙታን ቅድመ ዕርገቱ ውስተ ሰማይ ሳልቦ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲ ቋይማት ይከለ ዓለመ ዓለም Yeah.
ለእግዚአብሔር ያሉ ምስለከ መሰረተ ባተን ዓቃብ አልባብና ዓይን ልበናና ዘብራህኻልና ጸልማት ሕናና ርሒቃብናት ከኣይምሮ ዝኸለልካና ስራኻ ነቲ ጥፋት ወፈይ ናይቲ ሰብ መስቀል ወድኻ ድሓንካዮ ብዘይጠፍእ ካሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ጠፍአ ደለኻዮ ብሞት ወድኻን ተበጀኻዮ ጎይታ ምእንቲ ዝንሕና በረትካ ነመስግነካ ኣሎና Immortal Father, Savior of our soul, the foundation of wisdom, the keeper of our hearts, as you have granted the light to our inner eyes and covered it up with your knowledge against the darkness of our mind by the cross of your only begotten Son. You saved the first man who was given to destruction and renewed him by the immortal things. Iniquities vanished at your command, and you made redemption through the death of your Son, even as he searched for the lost one. For this reason we, your servants, glorify you, O Lord. نفس تعتذر نجنهم فيصل زي بلانتهم تصدق قبلهم زردهم نتام رجع حتيات وحيتهم سقي ملحني نتمي عز حل نقف عزم قال اللهم أركم منان صار كان زمسكر اللهم نسحم عليهم بسلك نزسوع وسمعي نما بلات كلام زغتا ما زعل نتام نبزغان أمنتن وأمن بسنا بسقان حيل كتكون تغلبة كرشان كون مرازب وقيتاك يرفنا كل سنة غنا ودسنا بوامسال من قصة لباتنا نفلت علنا باخام فقر ودخان قيتنا يسم بمزغانا صنعة زلكان زل عالم عالم بأنتي آكم وبأ تفكر
ለከ ስብሐት ወኢሕዝ ለዓለም መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ በሃለ አምላክ ቅር በለልና አምላኽና ድለይ ክትረኽቡ ለምንኩ ወሃበኩም ናዕፀቋዕኩ ሓብሪ ክፈተኩም ኢልካና ኸም ነዚ ቃል እዚ ተስፋ ገርና ቃልካ እውን እሙን ስለ ዝኾነ ኣሚንና ኢና ንድምን ንምህለል ንጸሊ ንጸውም ዘለና ኣምላኽና ኩሉ ድማ ኣብ ቅድሜኻ ቅቡል ግበረልና ሕቶና ዝምልስ ሓሳብ ልብና ዘስምር ኩሉ ኩነታትና ዝቕየር መዓ ዘቑርር ምሕረት ዘውርድ ዝኹሉ ዓለምና እንሪኦ ዘለና ህውከትን ሕማቕ ነገርን ድማ ኣምላኽ ናብ ሰላም ናብ ህድኣት ናብ ርግኣት ዝልውጥ ጾምን ጸሎትን ሱባኤን ግበረልና በረኸት ኣዴና ቅድስቲ ድንግል ማርያም ክፈለና እዚ ቐንያት እዚ ድማ ደቀና ናብ ርሑቕ ናብ ቀረባ ናብ ትምህርቶም ዝምለሰሉ ዘለዉ ቀንያት ኢማ ኣምላኽና ምምላሶም ድማ ሰላም ግበረልና ኣብ ከይዶም እግዚኣብሔር ኣምላኽና ዝሓሰብዎ ስሊጦም ዝደለይዎ ገይሮም ብዓወት ድማ እግዚኣብሔር ኣምላኽና ክመፅሞ ዝያዳ ኩሉ ንዓኻ ዘገልግሉሉ ፍጠት ክቆስሙ ድማ ናባኻ ንማዕቆም ኣለና ብጉብዝና ብዕድመ ብንእስነት ዝመፅእ ኩሉ ፈተነ ነገር ንኩሎም ኣወዳቶም ኣዋልዶም ሓሊኻ እግዚኣብሔር ኣምላኽና ዕላምኦም ክፈልጡ ዘኸደሙን ክፈልጡ ንስኻ ኣምላኽና ናባኻ ነቕርቦም ኣለና ሕማቕ ዝገብሩን ሕማቕ ዝገብራን ካብ ከባቢኦም ኣርሕቐሎም ምስቶም ንዓኻ ዝፈርሑን ንዓኻ ዝፈርሓን ምስቶም መገድኻ ዝሓዙን መገድኻ ዝሓዛን ኣላ ግበልና ኣምላኽና ከምቲ ንሐዋርያት ዝመሃርካዮም ኣብ ሰማያት ነብር ኣቦና ስምካ ይቀደስ ንስኻ ትምጻእ ኣኻኺታ ብሰማይ ከምኡ ምድሪ ይኹን ማለት ፈተና ንስኺ ካብ ኣንስቲ ብርክቴል ረከብኩም እዩ ኦ ምልእተ ጸጋ እግዚኣብሔር ይሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን Can leave this. Leave this one. It's okay. Leave this one. You might need it. No? Leave there. መንፈስ ቅዱስ አሐዱ አምላክ አሜን። ድሓን ደቐኒኹም ትማሊ ተተረኺብና ነርና ዳታይ ዳ
أنا وحيالي تبلون نحن حديركم نحن وعلكم نحن حديركم جابر أملاح تمسكنا يخون أبزر أملاح بيت أملاح كترخب طعمي كاور حق كاور ساكن نوحي وخبيديو ግን እግዚአብሔር አምላክ ተመስገን ይሁን አቤቱን ብቃሉን ከመረኸብ ኾነልና ለሞ ክብረ ምስጋናና አምላክ ይሁን ጾምና ናይ መወዳእታ ገጻያ ተኸይድ ዘላ መስለኒ እግዚአብሔር ክምልሰልና ሕቶና ክምልሰልና ዝደለና ክገብረልና ሰናይ ክሕስበና ንቅድም ታ ዝደለና የቁርብ ተመዝማዚት እያ ሰናይ ከሕስበና ሞ ሓሰብና ድማ ኸስምረልና ኸም እንድሕር ሓሲብና በቲ መንገዱ ተኸይድና ኩን ከም ዝኸውን ቃሉ ይነግረና እሞ እግዚአብሔር አምላክ ተመስገነ ይሁን ሎሚ ዝተነበተልና ቃል ወንጌል ድማ ካብ ወንጌል ማርቆስ ምዕራፍ 9 ኣንሓን ኣብዚኣ ከንብባ መስለኒ عرف ساعات خاف غلطتي خصابت ساعتين دحين جلست مع الدخاء يسوس بطرس يعقوب يوحنسن وسيدو نرينهم ناملوي انبا اديرهم اقدموا وم تريتو تلوطه كدانو دما ازو انصبارقه امدري حد حطالايكم غيرو كصعدو خصع زي خلكا صعدوه شو إلياسن موسين مس يسوس كزراربو خلو ترايوم بطرس كا يسوس ممر نعنا بزي منبار صبويو حدا نعاها حدا موسى حدا نإلياس سلسة داس نسرح بلو أزيوم سنبيوم سلسة نبرو نتزبلو أيفلت النبرة دمنا بزيو أنسالالهم كابت دمناها إذي እትዘፍቅሮ ወደይ እዩ ንዑ ስምዕዎ ዝብል ድምፂ መፀ ብሃንደበት ኣብ ዝሪኦም ቁሊሕ እንተበሉ ከዓ ብዘይ ኢየሱስ በይኑ ሓደ እኳ ምስኣቶም ኣይረኣዩን ካብ እምባ ክወርዱ ከለዉ ድማ ወዲ ሰብ ካብ ሞታስ ምስ ተንስአ እንተዘይኮይኑ ነቲ ዝረኣይዎ ንሓደ እኳ ከይነግሩ ኣዘዞም እቲ ሰምዕ እዝኒ ዘላቶ يا بير دقفكم قاعد دقفكم نبين كذا تسمع اسم زلاته يسمع اسم زلاته ترى يكون اسم زلاته تاسم يكتبون الله تسرح تسمع كون الله هاي صغت رب الله زل خسر متاعه هذه أدمى زي تذكروا ودي معه سمعوا تبلينا ليش تكنري زي مع سنة فتمت هذا نعرف زيادة نقرأ زلا أبشد شرشاي معلتي أبت غسيانا معاز نبعلا صباح دبرة تابور مالتها نبقون ناب إنباء يوسيد ناب نويح خراني يوسيدهم ناب نويح إنباء يبل إنباء دبرة تابور نويح إنباء سلزي تا أبو مسكين تاكونوا تريد تغيروا أبقى يوم تريد تلويتوا ክዳኑ ድማ ኣዝዩ አንጸባረቀ ክዳኑ ኣዝዩ አንጸባረቀ እችም በጾሙን በጸሎትን ነፍሱ ስጉ ጥራይ ጸምሉ ኮይኑ ከይቀርብ ኩሉ ጊዜ ኣብ ጸሎት ይነሩ ጎይታ በጸሎት ስለዝነበረ ነፍሱ ስጉ ቁርብ ጸምሊ ይነሩ መድዓኻ ተቀይሩ ነዛትካ ተቀይሩ ኦሎታ ተቀይሩ ከይበሃል ግን ነጸብራቅ ሊኦም ዘይፈልጡ ነጸብራቅ ካብቲ ስጉ ጥራይ ዘፈለ ድማ እንታይ እንተላ ዘብረ ዘሎ كلام خير ترى في زبر زلوا حجنا ينزل ودلخو من الوقت ريت نخصص من تاي تاي تدليل مو هذا زم ثلاثة ترى وسيلو سلام تاي مسيون إلياس عندما مسوس زارا ربون يروم من نجيبهم مسيون إلياس المخانم لكن مسيون إلياس نبغي شو أريد مسيون ما يتو إلياس دما عاريجو بيتروس اللي هانزني أيقولون سلسيوم ترى سلام تاي تعمل اختدمه أزيد زفتوا يدعو نعو
سمعوا هذه أين كل رئينيش لي من ذا ملوات تريد وادليو انتما قدمي أفتح شملية معرفنا ما رقصون الله ده سراسي من يمني لحاجة ونيرو من يمني جد ذهبهم قال لهم إلياس قال لهم يوحنس قال لهم من حالة خب نبيات يبلغها نسخاتكم كما تبلوني شبه توزاعي نسخة كريستوس يخا تقولوا اغتماسي يخا بحق قاليتوه هتزي منفس قدس كم قالت الكايلو نبيتروس كم قلسوا خلوا نريز سقان لمن قالت الكانزي هتزي منياتو كجهارلو أنا كمزي أملاخ عبالي ذلي زهرني منياتنا كريستوس مفلات أقداسي سخاتكم كما تبلوني تنبوه لزمعو زيكون أحراري غابت إحوام خول نخيلي حكم تدلون نعمانين كمز زلون ناو خمس يزقبهم نسخاكم كي زي مساوي معالتن ليتن فعلون تحاضرون زلهم كرايت معارو زلهم فليت كميدهم كملان كلها أنريا فليت أمهم زلورها برقص قليت أملو مالتي حتى كريستوس مفلات أقد داسي نعون زي فليتك كتسعبوا وتسقميو كبلت كانت تسعين هذا ما قبل إحنا كنت بصحي تخليها أولادها أبنجير ماركوس معرف حموش تنتايتن يسوس كا إذا زربازي خزارو بالمستمعي نتمرح بالصوت أي تفرح كمان دعابلو بزي بيطرسني يعقوبن زي مثلا يتعمسو خمس زلنا نعا بزح جزء نعم بوجد ميرو أما كروهم كي ترفع أرجع أنا ملاز كم تراجع بنسي أما كروه كي ترفع نوزم نكريستوس من مخالف فريق كان تزي شعب كاجن إحنا تلم من مخالف فريق كان تزي شعب كاجن دايما من قدم حاكم هوتن أنا بزي باي نبى بخلص حزفن يلا أفضل جاء أنا بزي باي ولا هذا خاطر يدخل لنا حجي تزي فريق ما تعرف لقى زي ما عطوا زبون كم زخفت انت فريقنا يا بترسينا انا بزخرب انت لازم زي انت خفيت مفلطانين هاي فلطانين لازم ما توي لنا مالتي ما توي لنا حتى من مخان خفلطوا دليلهم كانوا قالوا لهم حتى كريستوس مانيو سمعوا وخبروا ملكته وخبروا قالت من مخان مسوم زلسي كم تسلا زبو الياس موسى حدا خبنا بيات زي كونسي فصم سب فصم أملاخ ودليو أملاخ كريستوس مخانو كفلطوا ودليو حجي بزيد ما أتي أبت جزية زنبرو أنا مكرا نايس أين وان زي كريس معاجم مرة خلص سروز لهم منه دحرة ساعة زي كله كلميو سايتين قروا عايز الزارو بيلوهم هنا تقدميو نايتس إن مكرا ورحات ينزلوا دغريدن كساب بيتا منفس قدس ليأخذ سبيلو صنعات زمان هواري سبكتا يجمرون دحر على منفس قدس دحر مسلسوسي دحر حمزة معاتيهم سبكت يجمرون هواريات مثل السرات مش عزة كافل وزلو يتنا ورحا سقايقين كل بيتا نسو قعادون يرون وغير كافلين يرون بيتك حالف مهانو مسخا خلقون منتي ناي معالت عاوت راي لكم فريد لهم زي معالت صورات معالت سقلات معالت موت مماتو مسقايو خفلطو ما دحراي ما بزغيري انا بعاوت بصح لهم كمسكرو منتي كل يكافلهم يرو لحزن سأنبر قدمي سايتن غريلهم كبرنا املاح يكون نمتاي مزين الياسن حلف كنبلان موسى تمثالنا كريستوس يا بني كيلان تمثالنا كريستوس اسرائيلاويان كمثل بارنت كغرصي مريهو نابتا مدر تسفا كأتو زغوا عزم موسى سلازي بزعما مقعاس سبات كبارنت كبطفات كبغزات ناي كالوت نغستات ناب حقوا املاح ممصا مسلي ناي كريستوس يزحس موسى مالتي من موسى نريد يجمعوا اليوم تقعزوا ذكرتوني نريد أبا زعات معرف كلته بينه حالة قبصاوي إسرائيل أو هو بدله إسرائيلي كثير بحزة قبل الرئيس بلنا
نصبحت حواتو نحري لهم كباس مسلايس أنت حوات نجيهم يلوم كم زين إحنا لما نحن نبأسو زلنا لما تزري الناس تكون مغلى كما هنا نكبر زلنا أنت حوات نجيهم يلوم جينا تزري دلنا بلى من دنيا جير كاب كم جنا خي السوق جهيو يحوات يتبأسو نسخاتكم هايزي مجزاتي بوتايكم كمن بكس بوتايكم كمن كهل بوتا كهل بستي أملاك زبد عليكم يزلكم سلازي الصحابة لا زي أيو تانيو يزولهم زلوا جن اتعامل أيها خمس دليل تما كم ترتمالي قتل قرص أي هم اللي كان عايقات قتلنا اللي خاخب دخلنا نري زيان حتى سميع بارك قتل اليوم يو فرق من قتل اللي من الرئيس لنا مشاهدينه دحري 4 عامات جن أبو سالساي معرف كم نريو እግዚአብሔር ሙሴ መልስ ጸውዑ እትፈሪሑ ዝገደፎ ዝሃደመሉ ሰዓቱ ዝኣኸለ እግዚአብሔር ዘሰምዑ ጉዕዞ ናይ እስራኤላውያን ክገብር ምዃኑ ክነግሮም ከሎ ማለት እዩ ስለዚ ኣነ ምሳኻ ክኸውን እሞ ኣነ ምሳኻ ስለ ዝለኣኹኻ ድማ እዚአን ንትምህርቲ ይኹና ካይሉ ምልክት ሂቡ ክሰዶ ከሎ ኣነ ደኣመኒ إسرائيلوين كم زجبري له موسى تحتلو كابت بعليه زمن زنابر تلف حجي أنا أماني أفي وطا زي كل زرمان زي كل قلفني تبل نو هذه سخاتي يكون قبل تقلم زنابر كه أنا مسخا خويني إخا متي ما تلح تفصل مخبلين كل مالتي فلذي إرياس لما أب زلنا أكاب نصب سريتو الزاني الكوين عملوا خطاوت بعد زبها أزيو جنين الزنبه كل إسرائيل ينعو خمره نبيات نجزاء يقتلوا زنبور مالتي نجزاء عملوا خطاوت هايلهم يقتلوا نيرهم حتى الناس عبد الجزيرة لما نلع على يتملكوا طاوتي وآيت سجدوا هو أنصار تنقسم تا سيتنقسم نجزاء يرمن وهم كريم تسعر زنبره أبتي حدش كده عندما أنت تتقسم له أراك من قدي من يزعل زبل من كريستوس زبل كان يوحنس مطمق كوينها مثالنا يوحنس مطمق كوينها قريب له قديم إلياس كما صدر يتبان له إلياس مسيو جن كم زبل يقدروا ومرا سمعون أراك من قد مسيو ملحد مسكم الله كريستوس مسكم الله أملا خزيو إنه زري مسيوهم جن ني إلياس هالين أمه ني يوحنس ما ني إلياس بحيني إلياس زمسه مهانو أنا قريب معمر كثير موجن فاسل زبالة جيجات قبر لهم سل زبالة لازم خليها تزيو أبوتات كان تايبو موسى كان موتاتيو إلياس دما أنت فيني من إلياس نفس ماي عارق بنو وادخل إلى سماي عارق ذول إلياس زين نعو خامد بهير هياوان ويكاب هاجرنا هنوات موسى دما كاب هاجر موتات أملاككم أملاك كليو نتم أوز تأمنوا نتم أوز توكلوا أملاكهم أنا أملاك أبراهام أملاك إسحاق أملاك يعقوب بس ده ما يتم يوميرهم جن أملاك هيوان يخابلنا سلذي نجي ما أملاك مخالد ما إذا يقولون من أنا جيروان من بعال مشين نبيتروس يوحنس يعقوب من نجيروان دلنا من فسق الدس حجون مغلاسي حجي كم زيهم فرهم من عليهم كلوا دمنا أقول يبون دمنا ملاك እግዚአብሔር በደመና ይግለጽ ህላዊ እግዚአብሔር በደመና እስራኤላውያን ባህሪ እስራኤል ተፈሳገረም ከሎ መዓልቲ በደመና ለይት ድማ በአምድ እሳት ይመርሖም ከም ዝነበረ ህላዊ እግዚአብሔር በደመና በሐዊ ይግለጽ ድምፅ ድማ መፅኡ ሰለስተ መሰኻኽር ብዓይኖም ይርኢ ኣለዉ ብእዝኖም ሰምዑ ኣለዉ መንፈስ ቅዱስ ዝገልጸሎም ኣሎ ህላዊ ናይ እግዚአብሔር ሰለስተነት إذن فتوى الدين نعو سمعوا يعني نعو سمعوا لوني إثن هواريات شيعوا خمس بلن لمن عين عاهن ذاق زي خنا إلى هذا الله مالتي أبا قبل هوارياتي مشهد ما أبي أمقول نعرف سلسة سرانقلتين እግዚአብሔር አምላክኩም ከም ሰማይ ዝበለ ነቢ ካብ ኣሕዋትኩም ከተንሰኣልኩም እሞ ንሱ ዝብለኩም ኩሉ ስምዑ ንሱ ዝብለኩም ኩሉ ስምዑ ክኸውን ከዓ እዩ ነቲ ነቢይቱ ዘይትሰምዕ ዘበለት ነፍሲ
كابزا كتمن قوسيا كابز خمزة لحننا نسمع يحشنا ونقول يوحنس معرف ثلاثة دمان تالنا بودا أملاخ زي أمن قبل خلور درو تفريد وإيه هنا تبتحل ودا وصل زي أمني تستعرف تفريد وزلو نابع في لقد إحنا زمرح نسيو من قدر نسيو هيوف نسيو نزيف زمريس خايو موت بعلها مريس خال خاملتي تفردها بعلها أمس خال قبل زلها أما ماتيوس إسران حمش لما تأزمنا نبتي نسيت أنا نسراويت زيتلاوي حاوي ما يدربيو بلنا نعم زبالة وحما أنا قبل الحنت لنا أملاخ من دع نسيت أنا نسراويتون حجي مرجع أنا أنت دع نكرسو زي كينو إثم نسيت أنا نسراويتون فلالة نعوم رزقنا لنا حجي بعدنا أنا نخلي لنا نمبر أملاخنا ويسدناني بعلنا مرجع أنا سلزي سمعوا وتبل هذا يعقوب معرف هذا عسران كل تنتهي قبل تقال كنوا رؤوسهم بركم سمعت ترايك يدخلوا قبلنا فنسمع حاجة من تاخذ سنة زلها مس كبري أبو ونجل ماتيوس شوعاتهم تايبلنا نزن قال يسمعوا أبقر نزوعلن بلهي سبعي لبام بيتو أبقوا حزها نتأيب لنا نسمع هم اللي قالنا زي صيغة سمع خير حراي زي تقبلوا مسمع يبلوني أملا سمعها كتقبلوا قال لها هاي تهوى تخوض لك كامالتي سلزي هواريات بيتروسن يعقوبن يوحنسن يعقوبن يوحنس لك منهم لك زبديوس يحواتيهم أبوز احنا قريو ذي ساتفن من ناي قربا عنكل مثل أرض أربون أبرهوان نتا سيتي حلقة بيت كريستيان كتسان كله أريتا كتسان كلون نعم حزوان مرتبة صوت كم زاتو إنا مري أما كرو نفسو أزيا ختحلو خلاون نسو نساتهم أبتقو خمس نبرو أبتقزي سقلتون يوحنس بفلاي نهاديها نهودخ بالكلو كابتن زي هادمو حدا منبارو قال أملاخي نقرنا سلزي قال زلمي معين عهمني ميتا تجلس لهم مبارت إنه ملها أملاخ فتصم سب فتصم أملاخيو زي خمر جلسوا نهاريسكا زفتوا ودي سمعوا زمن كابزي أبي ربو دمس نسيهم إزمال أخذ نبار نقولنا مالتي فسمعنا هو ثلاثنا كن سمع زدلنا زلم هنا كان إحنا بيوت كنا برسل زدلنا نزيو من سواتي بجاخ خون مسي زلمو يبير أملاخ سمع زني هذا كان في نسوج حرام كبروا زرعوا مقلع زتقلص لهم معنا لما جابر أملاخ زما درجة قالوا لنا يزلوا كبروا أجن كم تناتاتهم حلنا كم تناتاتهم مسعب كل ورنا يدري إنه زسعب حلنا زسمع زني ذري عندنا منفس يعدلنا كبر مسكانا أملاخ يكون I think سامي سامرايز كبرني بإنجليش كم أنت متأطبق كنا تتجرد ما أملاخ قلت له لكن أقول بإنجليش لأن هذا كما عارف ماذا تتحيز لنا نحن ما سمع زني هذا كنا ذي بسم الله والولد والمنفس القدوس أحدو أملاك name of the Father, the Son, and the Holy Spirit, one God, Amen. Amen. So I'm just going to summarize today's gospel a little bit from what Abu Keshi did. Thank you. So today's gospel, reading from the gospel read by Abu Keshi, was Mark chapter 9, verse 2 to 9. And it basically reflects on the transfiguration of Christ on Mount Tabor. So this passage basically shows us Christ's divine glory revealed to his disciples, strengthening them and preparing them for the passions that Christ is going to go through. Those passions being him suffering, his crucifixion, and his resurrection. So I'm going to reread it so it's fresh in our mind, and then I'm going to go through some of the verses explaining their meaning and also how we should connect to our lives. Okay, so now after 6 days, Jesus took Peter, James, and John and led them up on a high mountain apart by themselves. And he was transfigured before them. His clothes became shining, exceedingly white, like snow, such as no launderer on earth can whiten them. And Elijah appeared to them with Moses, and they were talking with Jesus. Then Peter answered and said to Jesus, Rabbi, it is good for us to be here, and let us make 3 tabernacles, one for you, one for Moses, and one for Elijah.
because he did not know what to say, for they were greatly afraid. And a cloud came and overshadowed them, and a voice came out of the cloud, saying, "This is my beloved Son, hear him." Suddenly, when they had looked around, they saw no one anymore, but only Jesus with themselves. Now as they came down from the mountain, he commanded them that they should tell no one the things that they had seen, till the Son of Man had risen from the dead. Glory be to God. So it starts off by Jesus Christ taking Peter, James, and John up into the mountain. So one thing I ask myself, or that you can ask yourself, is why is it always Peter, James, and John? Why did Christ always choose Peter, James, and John as like his inner circle to partake in these things? So Peter, James, and John, they were not only present with Christ on Mount Tabor during the Transfiguration, but they were also with Christ in Mark chapter 14, 33 in Gethsemane, when Christ was in agony and he was praying. So it basically shows us that Peter, James, and John are his witnesses during his greatest revelations and also during his deepest agony. So the message to us as Christians is basically, in order for us to partake in Christ's glory, to understand Christ's glory, we must also suffer with Christ to have full understanding. It also says, his clothes became shining, exceedingly white like snow. So I wish I could understand or explain how white it truly was, but even the brightness of the sun could not compare to how purely white Christ was, and it was to reflect his divine purity, and also his glory. So in the Bible, light is a sign of God's presence throughout the Bible. So another example of this light being shown is in Exodus chapter 34, verse 29, with Moses. It says, "When Moses came down from Mount Sinai with the 2 tablets of the testimony in his hands, he was not aware that his face was radiant because he had spoken with the Lord." So Moses kind of had that same light reflecting off his face as he came down from speaking with God, right? But what's the difference between the light that Moses had reflecting off his face versus the light that was coming out of Jesus Christ? Well, the light that Moses had was just a reflection of God's glory, whereas with Jesus Christ during the Transfiguration, the light was emitting from Jesus Christ himself, which is a key factor in proving Christ's full divinity and his identity as the true Son of God. We also must remember as Christians that the glory that was coming out of Jesus Christ is not something that was given to him during his Transfiguration. It was more so something that he always had, that was revealed to his disciples, Peter, James, and John, and God willing us in the future. Also, out of all the prophets and saints, Moses and Elijah appeared with Christ during his Transfiguration. So why did Christ choose Moses and Elijah out of all the prophets, out of all the saints in the Old Testament? Why Moses and Elijah? Well, Moses was supposed to represent the law of the Old Testament, and Elijah was supposed to represent the prophets. So them standing with Christ is supposed to show the Old Covenant bearing witness to the New. Basically, like the Old Covenant, Christ didn't he didn't get rid of the Old Covenant. It's more so him fulfilling it. So that's what it shows. It says in Matthew chapter 5, verse 17, "Do not think that I came to destroy the law or the prophets. I did not come to destroy, but to fulfill." So that's what Moses and Elijah standing with Christ, that's what that shows. It shows that fulfillment. The presence also points to the mystery of life after death. So as we know, Moses died in Deuteronomy chapter 34, verse 5, whereas Elijah did not die. He was taken straight into heaven. He was alive when he was taken into heaven in 2 Kings chapter 2, verse 11. So it basically shows Moses and Elijah standing with Christ as well is the living and the dead standing with Christ. It's basically showing that our Lord and Savior Jesus Christ is not just a God of the dead. He's not just Christ. He's not just Lord of the dead, but he's Lord of the living and the dead. He's Lord of all. So then Peter's response to this Transfiguration, he says, after being overwhelmed by this very bright light, Peter says, "It is good for us to be here. Let us make 3 tabernacles." So I want us to contemplate on that a little bit. So after just getting just a glimpse of Christ's glory, Peter wants to stop everything. His whole life from down in the mountain, Peter wants to create 3 tabernacles, one for Christ, one for Moses, and one for Elijah. First, I want to highlight Peter's humility in this situation. He doesn't ask for a tabernacle for himself. He doesn't ask for a tabernacle for James or John. He wants to create one for Christ, Moses, and Elijah. So that's to highlight his humility. And also, after just getting a glimpse of his glory, Peter forgets about his entire life from at the bottom of that mountain, and he wants to stay up there in eternal worship. So this is kind of a message to us as Christians. It's like motivation to us as Christians, what we're really striving for in the end, the kingdom of heaven. If we see Peter, who was just a human just like us, and after just getting a glimpse of Christ's glory,
he forgot everything that was happening outside of the mountain. He just wanted to build a temple there, build a tabernacle there, and stay in eternal worship. And this is kind of motivation of the goal of us as Christians in the end life, how we should strive for the kingdom of heaven. We should strive to stay in those moments of spiritual high and stay close to Christ as possible. Also, the Father's voice comes out in verse 7. From the cloud, the Father declares, "This is my beloved Son, believe in him." So we recognize the Father saying this before during Jesus' baptism, earlier in Mark chapter 1, verse 11, where it says, "You are my Son, whom I love, with you I am well pleased." But what's the difference between what God said earlier in Mark during the baptism versus what God says here? God has a very short but very strong commandment. God says, hear him. Listen to Jesus Christ. And the command I want to emphasize is not just a command for Peter, James, and John to listen to Christ. It's a command for us. We live in a life where there are a lot of different voices. We have the voices of our ambition, the voices of our success, our co-workers, our friends. But Christ is basically saying, through all that noise, the only thing that truly matters is the voice of Christ. So as Christians, we should stop what we're doing. We should stay quiet and just listen to Christ's voice and grasp out for Christ's voice, because at the end, that's what truly matters. So we ought to follow God's command. So also, I want everybody to question themselves when they leave. Am I giving space in my life to actually listen for Christ's voice? And then after the transfiguration ended, it might seem like the story is done, but after it ends, Moses and Elijah disappear, and only Jesus remains with Peter, James, and John. And this is still deeply symbolic, basically showing after Moses and Elijah went away, it shows that them representing the laws and the prophets, all the saints, everybody in the Old Testament, their whole purpose was to point towards Christ. So after the transfiguration, them leaving was to show that at the end, the whole point of everything, the whole point of what remains left is Jesus Christ himself. So spiritually, this teaches us to fixate on Christ in our daily lives. And like all the teachers, all the saints, all the prophets, their whole point was to point towards Christ and not towards ourselves. So in our own lives, we have to contemplate everything has an end. Our success, our friends, everything fades away eventually, but the only thing that will not fade away whatsoever is Jesus Christ himself, who promises us in Matthew chapter 28, verse 20, "I am with you always to the very end of this age." So we ought to grasp on to Christ, because he's the only person, even over our parents, over our brothers and sisters, who will truly stay with us. So what is the application today? I have 3 final points for its application. So the first point, Christ's glory strengthens us during trials. So just as Christ had to show the transfiguration, he had to transfigure in front of Peter, James, and John in order to show them, in order to give them strength to, while Christ was going to go through the passions, in order to give them strength, he had to transfigure. We ought to also grasp onto Christ's glory when we go through our own tribulations. Grasp onto Christ, grasp onto different spiritual things that we go through, spiritual upliftment, while we go through our own struggles. As it says in Romans chapter 8, verse 18, "The sufferings of this present time are not worthy to be compared with the glory which shall be revealed in us." The second point, we must listen to Christ. The Father says, hear him. So to us, in a world full of distractions, whether in college, in school, our friends, or in sports, we have to just end all those distractions, quiet all those distractions, and listen closely for God's voice, or listen closely for Jesus' voice, because he's a true person who can lead us. As he says in John chapter 10, verse 27, "My sheep hear my voice, and I know them, and they follow me." We are the sheep, and Christ is our shepherd. So without hearing the shepherd's voice, or without listening for it, as sheep, we are lost. And also the third point, the mountain experience leads us back to our daily life. So as Peter, when we have our own spiritual climax, whether it's in Qadasiyah or Mezmur, we want to stay there. We don't want to go anywhere else. But as disciples of Christ, as followers of Christ, our calling is to take that glory and also spread it to the rest of the world. As Matthew says in chapter 5, verse 14, "You are the light of the world." So just like Moses, when he spoke to God, and the light was reflecting off his face, when we have our own spiritual climaxes in Qadasiyah, when we listen to a sermon or during Mezmur or anything, we have to take that light and reflect it to our brothers and sisters outside of church.
So in conclusion, the Transfiguration reveals who Christ truly is. He's the Son of God, and he's radiant in glory. But it also shows us who we are supposed to become through prayer, fasting, the sacraments, and the life of the church. We too are also called by Christ to transfigure and shine his light into the rest of the world. St. Paul says in 2 Corinthians chapter 3, verse 18, "And we who with unveiled faces all reflect the Lord's glory are being transformed into his likeness with ever-increasing glory, which comes from the Lord, who is the Spirit." So let us all listen closely for Christ's voice above all others, and let us all come down the mountain and carry his light, so that we may see and glorify our Father in heaven, as it says in Matthew chapter 5, verse 16. Glory be to God, Amen. ቃለ ሕይወት ይስማዕልና እግዚአብሔር ሓርገ ከንትቀጽኹም አሜን። በስመ አብ ወመንፈስ ቅዱስ ወመንፈስ ቅዱስ ሳናይ ሳራ መድኃኔ ክርስቶስ መድኃኔ ክርስቶስ በስም ቅዱስምከ ብንጽሕ ሕሊና ብንጽሕ ሕሊና አዙያ መቅደስካ ንርከባለና ንርከባለ ልደትትልም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተባህዶ ደህነ ሥጋ ነፍስ ደህነ ሥጋ ነፍስ በጃሁሉ ሃለ መሥዋዕት ድኅነትና መሥዋዕት ድኅነትና ክርስቶስ አምና በገባዚካና ጐይታ ጐይታ ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛና በሰማይ በምድር በሰማይ በምድር እመናን ምጽና ባለኻርጋና ባለኻርጋና መንፈሳዊ ባለጉባኤና ባለጉባኤና ወየሕይወት ጸጋ ዘጸጋ ጸጋ ዘጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ አምላክነ ወመድኃኒነ ይረዳን አምላክነ አምላክነ ወመድኃኒነ አምላክነ አምላክ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነ አምላክ አድኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይረዳን አምላክነ አምላክነ ወመድኃኒነ ይረዳን አምላክነ አምላክነ ወመድኃኒነ
አምላክነሰ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነሰ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይረዳነ አምላክነ አምላክነ ወመድኃኒነ ይረዳነ አምላክነ አምላክነ ወመድኃኒነ አምላክነሰ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነሰ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ወአሐደ ለሙሴ ወአሐደ ለከ ወአሐደ ለሙሴ ወአሐደ ለኤልያስ ንግበር ማኅደረ ወአሐደ ለኤልያስ ንግበር ማኅደረ ወአሐደ ለኤልያስ ንግበር ማኅደረ ወአሐደ ለኤልያስ ንግበር ማኅደረ ወአሐደ ለከ ወአሐደ ለሙሴ ወአሐደ ለከ ወአሐደ ለሙሴ ወአሐደ ለኤልያስ ንግበር ማኅደረ ወአሐደ ለኤልያስ ንግበር ማኅደረ ወአሐደ ለኤልያስ ንግበር ማኅደረ ወአሐደ ለኤልያስ ንግበር ማኅደረ ወአሐደ ለከ ወአሐደ ለሙሴ ወአሐደ ለከ ወአሐደ ለሙሴ ወአሐደ ለኤልያስ ንግበር ማኅደረ ወአሐደ ለኤልያስ ንግበር ማኅደረ ወአሐደ ለኤልያስ ንግበር ማኅደረ ወአሐደ ለኤልያስ ንግበር ማኅደረ ነፍስ ነባማሸናቅላ አዳው እልዕና ባኻ ከመማተይፈሲ ኣብ ቅድሚኻ ተደፊየ ኣምላኽኻሞ እምልኽካ ሲኻሞ እንግስካ ነፍሰይ ናብ ኣምላኽ ማቕላ ዳዊት እልዕልና ባኻ ከመኸርማተይፈሲ ኣብ ቅድሚኻ ተደፊየ ኣምላኽኻሞ እምልኽካ ንጉስኻሞ እምልኽካ ነፍሰይ ናብ ኣምላኽ ማቕላ ዳዊት
ናባኻ ከመጠማተይተስየ ኣብ ቅድሚኻ ተደርየ ኣምላኽኻሞ ኣምልኸካ ንጉሲኻሞ ኣንግስካ ቅዱስ እግዚአብሔር አምላክና ስለ ሁሉ ተመስገን። ዝማሬና ዝማሬ መላእክት ከም ተቀበልካ ተቀበለልና። ጸለናየ ጸሎት ተናህለልናየ ምህልላ እንጾም ዘለና ጾም ድማ አምላክና ሳትሪኦ ሳትቀበሎ ቅበለልና። ተማሃርናዮ ቃልካ ድማ አምላክና ንዓና እሞ ኣብ ልበና ክንዓቕሮ ኣብ ኣእምሮና ክንቀርጾ ክንሓስቦ ከነስተንትኖ ክንነብረሉ ንዓኻ ድማ ብሰመር ክፍቱ ወደይ ንዑ ስምዑ ወይ መብጀካ ንዓኻ ንኻልእ ከይንሰምዕ ድማ ኣምላኽና ንስኻ ሓግዘና። ንዓኻ ምስማዕ ህይወት እዩ፣ ዕረፍቲ እዩ፣ ሰላም እዩ ኣምላኽና እሞ ንዓኻ ንዕረፍቲ ንሰላም ንምሕረት ዝኾንካ ኣምላኽ ቃልካ ንሰምዕ ሕጂ ንስኻ ሓግዘና። ሰላም ዓውልካ ናኻ ንመስክነካ ሰላም ድማ ሓድረና ከምቲ ናብ ቤትካ ዳሓና ሰላም ዝኣኻኸብካና ንናብ ቤትና ድማ ብድሓኒ ሰላም ለሰና። ሰላም ሓዲርካ ድማ ኣምላኽና ናይ ፅባሕ ሰባት ንኣገልግሎት ንምስጋና ንቁርባን ንኣምልኾ ክንእከብ ድማ ንስኻ ሓግዘና። በረኸት ኣዴና ቅድስት ድንግል ማርያም ክፈለና ከምቲ ናዋርያት ዝመሃርካዮ ኣብ ሰማያት ትነብር ኣቦና ነብና ኣብ ሰማያት ትነብር ኣቦና ስምካ ይቀደስ ስምካ ትምጻእ ፈቃድካ ከምቲ ኣብ ሰማይ ከመ ድማ ምድሪ ከም ንዕለት እንጀራና ሎም ሃበና ዝወድና ንሕና ረጓድና በረኸት ናይተጠበና መንግስትን ሓይልን ክብራ ፈተናይተኮነ መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ኣለኹ ሕሊና ከደንገል ይኽእል ስናት ወይታ ሰራዊት ሰላም ለክለኹ ንስበካ መንግስት ብርክቲ ክፍረ ቀርጽኩም ብልኹ ኦ ምልዕተ ጸጋ እግዚአብሔር ምሳኸ እዩ ፍስሕ ደስ በልኪ ኃጢአትና ሰሪየልና ነፍርት ወድኸ ኢየሱስ ክርስቶስ ይመንታና ምሕረት ለምንልና አሜን። ፍትሐዊ ስርጊኖ አምላክን ምዳን ኢየሱስ ክርስቶስ ካኒከ ካናት ሰሪያት ያደምሳሴ ቀበሳ ወልዱ ለብሩ ከሳቴ ብርሃን አንቱማዊ ቀናት ዋዊ ዲያቆናት ጡራን ሳልጎ ህጻናት በበስምኩም ኩንፍታኑን ቃነ ይረሴን ትብሏን ሰማያት ዚዮ መሐረነ ክርስቶስ መልዓ ሰብ ተኸልተ ዚዮ መሐረነ ክርስቶስ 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 ጸጎን አብየ ቀሲስ በጸሎት ከቅድስ ዝሓለፈ ይመሃርኩም ብዝመጽእ ሃያልኹም ባፍን መንፈስ ቅዱስ ካብ ማእሰር ሓጢአት ፍታኹም እንተ እግዝእትነ ማርያም መሐረነ ክርስቶስ ንብል ዓሰርተ ክብረትን ማርያም መሐረነ ክርስቶስ እንተክትነ ማርያም ክርስቶስ እንተክትነ ማርያም ክርስቶስ እንተክትነ ማርያም ክርስቶስ እንተክትነ ማርያም መሐረነ ክርስቶስ በእንተ እግዝእትነ ማርያም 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 መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር ኣቦን ሕብረት መንፈስ ቅዱስን ኣብ ልዕለይ ናብ ልዕሊ ኩልኹምን ናብ ልዕሊ ዝቅዱስ ቦታዝን ቅፅፍን ድርብን ኮይኑ ይውረድ። እግዚአብሔር ይቀበሎ ኣብ ሰማይ ይዕረግ። ምናልባት ትማሊ ሓበሬታ ዘይሰማዕና ጽባሕ ካብቲ ዓበይቲ በዓላት ኢልና እንጽውዖ ናይ ቤተ ክርስቲያንና ነኽብሮ ደብረ ታቦር እሞ ካብ ንጎ ሰዓ 6 እዩ ኣገልግሎትና ክጅምር። ካብ 6 ናይ ንጎ ክሳዕ ፍርቂ መዓልቲ ማህሌት ኣሎና። ፍርቂ መዓልቲ ልክዕ ድማ ቅዳሴ ክንኣቱ ኢና እሞ እቶም ግዜ ዘለና ዕረፍቲ ዝኾንና ተዳሊና ንቅዱስ ቁርባን ክንመጽእ እግዚአብሔር ንኩልና ይሓግዘና።